realities exist at the same time, and both were built under the same leader. 8 years after taking power, Abiy Ahmed has transformed Ethiopia in ways few leaders ever have. The country is wealthier than before, more ambitious, more modern. Ethiopia ትበለጽጋለች የለም እንችላለን የኢትዮጵያ ጊዜ Yet at the very same time, it is also more divided, more militarized, and more unstable. Ethiopia seems to be on the brink of a wide ክልተ ኢትዮጵያ የምዝብልኹም ዘሎ ከምዛ ኣብዛ ስእሊ እውን ኣርእዮም ነይሮም ክልተ ኢትዮጵያ እዩ ዘላ ኣብ ኢትዮጵያ ጥራርቱ ኢትዮጵያስ ሓንቲ ኢትዮጵያ ኣይኮነትን ዘላ ኣብ ከባቢና እዩ ዝበሃል እቲ ሓንቲ ብልፅግና እታ ፖተምኪን ፓርቲ ዝበልዋ እታ ብልጭልጭ ትብል ኢትዮጵያ ኣብዪ ኣሕመድ ከርእያ ዝፍትን እታ ካልኦት ኢትዮጵያ ድማ እታ ኩናትን ወረ ኩናትን ጥፍኣትን ሞትን ዓዘቕትን ዘለዋ ኢትዮጵያ ክልተ ሪያሊቲ ኣብ ኢትዮጵያ ዘሎ ኣይናይ ካብኡ ይዓቢ እንድሕር ኢልኩም ኩልና ንፈልጦ ኢና እቲ ዘሰፍሐ መሬት ኢትዮጵያ ኣብ ከቢድ ቅልውላው እዩ ዘሎ ካብ ናብኡ ክልል ኣምሓራ ከባቢ 9 ሚታዊት ኣብ ትሕቲ ፋኖን ኣብ ኩናት ዘሎ ቦታታትን እዩ ዘሎ እዩ ዝበሃል ኣብ ልዕሊኡ ትግራይ ጠቕላላ ዓቢ ቁፅፅር እውን የብሉን ኣብኡ ክልል ኦሮምያ ዓቢ ክፋል ብሸነ ተቆፃፂሩ ኣሎ ካልእ ቦታታት ኣብ ኩሉ ከምቲ መንግስቲ ኣብ ክልል ዓፋር ክንርኢ ኢና ናይ ዓፋር ክልል ድማ ንምንታይ ግዝግዝ ከም ዘሎ ስለዚ ኢትዮጵያ ኣብ ሓደ ከቢድ ቅልውላው ዘላ ብመሰረቱ እጂ ድማ ነታ ዝነበረታ ተወሰኸታ ጥራይ ኮይኑዎ is from the Horn of Africa. A country that hosts a seat of the African Union is grappling with tensions in one of its most volatile regions. We are talking about the Tigray region in Ethiopia. Over the weekend, Tigray yet again saw violence. Clashes erupted between the federal troops and the Tigray rebels near the Sudanese border. The fighting began early in the morning on the 1st of August in Sharirina, and it ended in the evening at around 5 p.m. Now, heavy artillery and drones were reportedly used during the fighting. Federal opponent political force. ከም ንሪኦ ዘለና ካልእ እቲ ሚድያ ናይ ዓለም ዝህቦ ዘሎ ኩናታት ኢና ንርኢ ዘለና ኩናት ናይ ኢራን ቀስ ብቐስ ብብዙሕ ሚድያታት ካቨር ክግበር ኢና ንሪኦ ዘለና እቲ ዝኸፍአን ሓደገኛ ኩናት እናተባህለ ድማ እዩ ዝጥቀስ ዘሎ ምክንያቱ ብልፅግና ንግዚኡ ድኣሉ ዘዝልቕ ዘሎ ዝመስል እምበር ከቢድ ኩናት ክገብር ምዃኑ ብብዙሕ ምንጭታት ናይ ትግራይ ዝወፁ ዘሎ እዩ እዚ ኩናት እዚ ድማ ብዙሓት ክኢላታት ክልተ ኩናት ዝሕወስ ዘሎ ክብልዎ ብምባል ይገልፅዎ ኣለዉ ኩናት ናይ ሱዳንን ኩናት ናይ ኢትዮጵያን ብሓደ እናተሓወሰ ይኸይድ ከም ዘሎ ስለምንታይ ስፖንሰር ናይ ክልቲኦም ሓደ ስለ ዝኾነ ስፖንሰር ናይ ክልቲኡ ኩናት ኢማራትን ምስ ዝደጋገፍ እስራኤልን ስለ ዝኾኑ ስለዚ ክልቲኡ ኩናት ኣብ መወዳእታ ሓደ ኩናት ክኾነሉ ዝኽእል መንገዲ ይረአ ኣሎ እዮም ዝብሉ ዘለዉ ብሓፈሻ ከቢድ ዝኾነ ኩነታት ዓዘቕትን ሽግርን ክፈጥር ከም ዝኽእል ተጋሩ ተዋጋእቲ ህዝቢ እዮም ተዋጋእቲ ስለ ዝኾኑ ድማ ከቢድ ዝኾነ ኩነታት ክፍጠር ከም ዝኽእል ኩሎም እዮም ዝነግሩ ዘሎ ብልፅግና ዘለዎን ዘይብሉን ሒዙ ቀሪቡ ከም ዝነበረን ድሮ ዝሰዓረ ሰዓሪ እዩ ብኣፉ ስዒረ ዝብል ዘይኮነ ብተግባር ዝሰዓረ ሰብ ከም ዝሰዓረ ምልክት ከርኢ ዝጅምር ሓደ ካብኡ ድማ ድሮ ምሩኻት ናይ ብልፅግና ህወሓት ዝዘርግሖ ስእሊ ይወፅእ ኣሎ So Tigray Defense Forces parade captured ENDF forces ዝብል ወይ ከ ናይ ብልፅግና ሰራዊት ዝሓዝዎም ክንደይ ዝኾኑ TDF says TDF figures say more than ልዕሊ 290 ከም ዝተቆተሉን ካልኦት ድማ 371 ድማ ከም ዝተታሕዙ ከም ዝተማረኹ እዮም ዘርእዩ ዘለዉ ፋኖ ኩሉ ግዜ ምሩኻቱ እዩ ዘርኢ ስዒርካ ዲኻ ይሰዓርካን ኣብ ሚድያ ፕሮፓጋንዳ ምግባር ዘይኮነ እንታይ ሒዝካ ኢኻ ክተርኢ ዘለካ ከም ዝትሪኦም ዘለኹም እዚኣቶም ሓደሽቲ ምሩኻት እዮም ዝብሉ ዘለዉ again it could be anything else ካልእ ነገር ክኸውን ይኽእል እዩ ካልእ ነገር ክፍጠር ይኽእል እዩ I don't know ግን እዚ ሓበሬታ እዚ ብክልተ ሰለስተ ምንጭታት ርእዮ ኣለኹ ዝያዳ ነቲ ዘሎ ኩነታት እናረኣናልኩምን እናሓበርናልኩምን ክንከይድ ኢና ምስ ግዜ because ሓቅነት ኣብ ከምዚ እዋን ብዙሕ ስለዚ ጉዳይ ስለዚ we are trying to figure out እንታይ ይካየድ ከም ዘሎ እዚ ንሪኦ ዘለና ድሮ እቲ ናይ ምምራኽ ምሩኻት እንዲዘሰልጥን ዝበሃል ከምዛ ትሪእዋ ዘለኹም ብልፅግና ምሩኻቱ ድሮ ከርእይዎ ጀሚሮም ኣለዉ ሰብ ካለለዩ ኮይኑ ዘሎ so this is the story ሕጂ ንሪኦ ዘለና ኩነታት ማለት እዩ ናበይ ክቕፅል እዩ እንታይ ክኸውን እዩ ንግዜ ንገድፎ እቲ ኩናት ዝተፈላለየ ፀብፃቢ ዝወሃቦ ዘሎ ሓንቲ ፀብፃብ ብኩሉ ትመፅእ ዘላ ግን ኩናት ብልፅግና ከም ዝጀመሮ ኣብዚኣ ክትርዳእኩም ዘለዋ ኣነ ዝቦ ሓበሬታ ካልኦት ዝቦ ካብቲ ባይታ ረኺበ ምንጭ እናበሉ ዝነግርኹም ህሉ ኮን እዮም ብትክክል ዝረኽቡ ከሉ ኮን እዮም ኣብዚኣ ንቦ ዘለና ኣብ ፓብሊክ ዲስኮርስ ዝወፅእ ሓበሬታ ኢና ዝያዳ ንርኢ እንታይ ማለት እዩ
أتي بمنشي وشت زمت حبري تطات ولا كواعد استخون إن بروباغندا ونخون زغلي وخلتي وجنات مالتي سلزي فيرز خون أساس من تقبر تخين كم كلاي جراوند كتركب كتكلم لك أما كلاي بوتات تأكتب لكم نتكلم كسموات غلقن ما كلاي مدام دمتا موساد ما أقداسي سلزي كمير تراوي بقى تكوينات نساتف يلنا تكوينات ولو كان عنا سؤال تغني إحنا بقى تكوينات نأتي لنا سلزي نتكوينات بستخدم من قد كميديا ما كلاي بايتا إذا كنتنو ويون حبريتا كبيز فتناني سلزي نحدا من جزبلو كاب حدا بوتات راي كريئ لنا كنت سلسة بوتات كريئ خلالني to some extent تزاي لدما ترطرا ويون كم ما لنا باخ مقد فوق إلى كبوز الحبريتا دمالن እዚ ኩናት በብዙሕ መንገዲ እዩ ዝጠናነቅ ዘሎ ኪኖቱ ኩናት ኣገራሚ ኮይኑ ዘሎ ግን ምዕዝነታት ናይ ህዝቢ ደንቀነ ኣብይ ኣሕመድ ነዛ ኩናት እዚኣ ክጅምራ ከሎ ኣብ መንጎ ኣምሓራን ተጋሩን ኩናት ምፍጣሪ ገይርዎ ሽጣራ ግን ፋኖ እንታይ ኢሎም ምልስሉ ኣለዉ ዲስ ኢዝ ብሪሊየንት መፍረሱ ጋር ተያይዞ ይሄ ሁሉ አደጋ ተጋርጦብን ሳለ ግን ደግሞ ይህንን አደጋ እንኳን በአግባቡ እንዳንቀለብሰው ትልቅ አደጋ ጋርጦብናል እና የፕሪቶሪያ ስምምነት ያልኳችሁ ወደ ፕሪቶሪያ ስምምነቱ ሲሄድ አማራ ክልል ላይ በጣም ብዙ ዳሜጅ ፈጥሯል። የአማራ ሀብት ንብረት ነው ወደሙ። ጦርነቱ የተደረገው አማራ ክልል ላይ ከአማራ ክልል እንዳይወጣ እስከ ደብረ ብርሃን እንዲሳብ አደረገው። ያ ሁሉ መከላከያ እንትን እያለ አማራው ድቅቅ አለ። መንገድ ሁሉ እንዲፈርስበት ተደረገ። ሀብት ንብረቱ እንዲወድም ተደረገ። ከዛ በኋላ የአማራን ህዝብ እንዴ አንተ እያለህ ጀግናዬ ሀገር ያጸና ምናምን ዘራፍ አካኪ ዘራፍ እያለ አድርግም። ያ ሁሉ መከራ ካለፈ በኋላ የአማራ ህዝብ እንደ ህዝብ ለዘመናት ሲጠይቀው የነበረው የማንነት ጥያቄና የርስት ጥያቄ በአግባቡ ምላሽ ሳይሰጥበት ፕሪቶሪያ ላይ ሄደው ቁጭ አሉ። የፌዴራል መንግስቱና የትግራይ ኃይሎች ንግግር በሚያደርጉበት ሰዓት የአማራ ህዝብ ምንም እንዳልሆነ፣ ምንም እንዳልተጨፈጨፈ፣ ምንም አደጋ እንዳልደረሰበት፣ ምንም የሀብት ንብረት ውድመት እንዳልደረሰበት ተደርጎ የአማራን ህዝብ ጥቅም ያገለለ ድርድር ተደራድረው ቃይትንም ራያንም እንሰጣቸዋለን ብለው ተስማምተው የኛ ያልኳቸው እነዚህ ድግሪያቸውን በግዢ ያገኙ ኦ ማይ ጋድ መጀመሪያ እንታይ ትሪኢ ኣለኹም እዚ ናይ ፋኖ መራሒ ኢዝ ያንግ ፓሽነት ነዚኦም ዓይነት ሓይልታት ከምዚ ዓይነት ሰውራ ናይ ኤርትራ ነዚኦም እዮም ዝመስሉ ነይሩ ዩ ኖው ዳት ራይት ሰውራ ናይ ኤርትራ ሰብዓታት ነዚኦም እዮም ዝመስሉ ነይሩ ኣሽትዮም ነይሩ ቫይብረንት ሓንጎል ኣሎ ፓሽን ኣሎ ኤነርጂ ኣሎ እቲ ዘረባ ዝእመን እዩ ተረዲኹኒ ሰው እዚ እንታይ ይብሎም ኣሎ ብልፅግና ኣብይ ኣሕመድ ለንቀነ ብውዕል ፕሪቶሪያ ንህዝቢ ኣምሓራ ከረብሕ ኢሉ ነቲ ወልቃይትን ጠገደን ዝበሃል ናብኦም ክመልሶ ዕድል ከም ዝሃቦም ፋኖ ግን ናብ ትግራይ ይመልስዎ ከም ዘሎ ገይሩ ክሸይጥ ይፈትዩ እንታይ ዝብል ዘሎ መጀመርያ ነቲ ሬከርድ ስትሬት ንግበር ነቲ ኩነታት እማ ንግለፀልኩም በዓልኩም መደምደምታ ክትበፅሑ ኢኹም ኢሉ መጀመርያ ንትግራይ ኩናት ክገብር ኢሉ ዝዓበየ ክፋል ናይቲ ኩናት ኣብ ክልል ኣምሓራ ተወጊእዎ ኢሉ ስለምንታይ ኣምሓራ ክባድም ስለ ዘለዎ ኣምሓራ ናይ ኩናት ዕንወት ክወርዶ ስለ ዘለዎ ክድሕር ስለ ዘለዎ ክድንቁር ስለ ዘለዎ ኢሉ ክሳብ ደብረ ብርሃን ኣብ መሬት ኣምሓራ ተዋጊኡ ፅቡቅ ገይሮም ድማ ነቲ መሬት ኣባዲሞሞ ህዝቢ ኣምሓራ ኣብ ጎኑ ኮይኑ ፋኖ ድማ ኣብ ጎኑ ኮይኑ ብዙሕ ዋጋ ከፊሉ ኢሉ ብሙሉእ እቲ ዕንወትን ሓደጋ ምስ ወረደ ትኽኢሉ ምስቶም ዝዋግዎ ዝነበሩ ከምዛ ተዋስኦ ንፕሪቶሪያ ከይዱ ተፈራሪሙ ህዝቢ ኣምሓራ ናይቲ ኩሉ ዋጋ ዝኸፈሎ ናይቲ ኩሉ ኣብ ልዕሊኡ ዝተገበረ ኩነታት ከምኡ ድማ መጻኢ ዕድሉ ኣገዳስቲ ሕቶታት ንዘለዎ ኣብ ውዕል ፕሪቶሪያ ከም ሰብኣይ ተቆፀርናን ኢሉ ንሓና ጉሒፉ ኣብ ውዕል ፕሪቶሪያ ተዋስኦ ገይሩ ምፅኣት ከዓንን ጌታቸው ረዳን ተመሊሱ ድሮ ተመሻጢሩ ውግን ኣባና ከፊት ኢሉ ሕጂ ድማ ተገምጢሉ ሓልዮት ናትኩም ስለ ዘለኒ ውዕል ፕሪቶሪያ ገይረ ክብለና ይፍትና ኣሎ ኣብ ስቱፒድ ኦር ስቱፒድ ብለማ ኦፍኮርስ እቶም ምስኡ ዘለዉ ማርሞ ዝኾኑ ፖለቲከኛታት ተወለድቲ ኣምሓራ ትርጉም ዘይብሎም ነቲ ናቱ ዘረባ ከም ፓፓጋሎ ይደግሙልና ኣለዉ ኢሉ መንእሰይ ኣምሓራ ፋኖ ግን ዲስ ኢዝ አ ጌም ዊ ኖው ዲስ ጌም እዛ ጌም እዚኣ ፈፂማ ክትሽየጥ ትኽእል ጌም ኣይኮነት ዕላማና ንፈልጥ ፀላኢና ንፈልጥ ሰታ ዕላማ ድማ እዚኣ ዘረባ እዚኣ ዲስ ኢዝ ቢካሚንግ ዌይ ኢንትረስቲንግ ማን ቨሪ ማች ኢንትረስቲንግ ካልኣይ ትኮስኸልኩም እየ ክልተን ከነተሓዘን ስለ ዘለና there was this ቪድዮ ነቲ ኩነታት እውን ፅቡቅ ገይሩ ዘብርህ ወላ ፅኒኢለውን ከሪአኩም እየ እዚኣ ስምዕዋ ከዓ ገና ይዘውት የሚመጡትን አስተሳሰብ አስቀድሞ መተንበይ እንዲቻል ማድረግ የተቻለበት ሁኔታ ነው። ሌላው ቅድም እንዳልኩ አንሙት እንግዲህ ከትግራይ ጋር ነው። ከትግራይ ጋር በተያያዘ በአማራና በትግራይ መካከል የቆዩ ፖለቲክስ ኦፍ እንትንን ኢፌክቲቭሊ እንታይም ዝገብሩ ዘለዉ ኣብይ ኣሕመድ ኩለንተን ካርድታት ናቱ ወሲዱ ይጥቀመለን እንዲ ዘሎ እታ ናይ መወዳእታ እዛ ናይ ወልቃይት ካርዲ እዞም ናይ ኣምሓራ ሚድያታት ቤላ ገይሮም እዮም ዝጭፍጭፍዎ ዘለዉ ቤላ ኣበርቲዖም
So እቲ ናቱ ምንቅስቃስ ኣቀዲምካ አንቲሲፔት ክትግምቶ ክትክእል ኣለካ ገና ንሰብ ከይደናገር ከሎ ድማ ክትሃርሞ ክትክእል ኣለካ ስለዚ it is vital to anticipate Abiy Ahmed's next move as his previous strategy fails እጂ አብይ አሕመድ እንታይ ይጥቀማሉ ሕጂ ጥራይ ኮነስ next move ናቱ እንታይ ምዃኑ ድማ ክንግምት ኣለና እዮም ዝብሉ ዘሎ ሓደ ካብቲ ብተደጋጋሚ ገይርዎ ዝፍትኖ ዘሎ ዘይሰልጦ ዘሎ መቃቂልካ ክገዝእ ኒ ህዝቢ ኣምሓራ ኣብዚ ሕጂ ብፍላይ ንኣምሓራ ንኦሮሞ ዓሪቑ ኣንጻር ትግራይ ከም ብሓድሽ ከምታ ናይ 20 ኩናት ክገብር ይድፍትን ዘሎ and this is not going to work እዮም ዝብልዎ ዘሎ ሽጣራኻ ኩሉ ፈሊጥና ኣለና ሓልዮት ናይ ህዝቢ ኣምሓራ ተገዳስነት ናይ ህዝቢ ኣምሓራ የብልካን ተፃወታ ንዓኻ ክርብሕ ዝኽእል ዝገበርካ ኣጀንዳ ክትገብር ትፍትን ዘለኻ and this is not ኣብዚ ሕጂ ክፃወተልና ይኮንካን እዮም ዝብሉ ዘሎ ስለዚ ወላ ነቲ ህዝቢ ኣምሓራ እውን divide the Amhara people through scholars intermediaries ነቲ ህዝቢ ኣምሓራ ብዝተፈላለዩ መንገዲ ገይሩ መቃቂልዎ ከም ዘሎ እዮም ዝነግሩ ዘሎ መወዳእታ ድማ ሕጂ seeing a failure of internal division Abiy is expected to personal appeal direct to the Amhara people ብብዙሓት ምሁራት ናይ ኣምሓራ ገይሩ ክገብሮ ዝፍትን ዝነበረ ብፖለቲከኛታት ገለ ገይሩ ንህዝቢ ኣምሓራ መቃቂልካ አንጻር ትግራይ ንምልዓል ኩሉ ዝፈተኖ ምስ ኣበየ ባዕሉ ኣብ ናይ ኣምሓራ ሚድያ መፅኡ ነታ ዝፍትና ዝነበረ ባዕሉ ክሸጣ ፈቲኑ እታ ንብረት ግን ኣይተሸጠትን ሕጂ እውን ከምታ መፅሓፍቱ ተደርዲራ ናብ ላይብረሪ ዝተረፋ ከማ እታ ሓሳብ እዚኣ እውን ክሽየጥ ኣይከኣለትን ይብሉ ኣለዉ ወልቃይት ጋምቤት he is predicted to position himself as a champion for the Walqait issue to gain favor እታ ናይ ወልቃይት እታ ዝበለፀት ካርድ ናቱ ኣብ መንጎ ትግራይን ኣምሓራን እያ ነይራ ብኣ ገይሩ ድማ ክፍቶ ይደሊ ነይሩ ኩሉ ሰብ ግን ፈሊጥዋ ስለ ዝፀንሐ እዚኣ እውን ከምቲ ዝድለ ኣይሰርሓትን The contradiction critics highlight the irony of him seeking support for the very community Amhara that he has faced displacement and violence in Walaga, Gondar, Gojam and Wollo under his watch. ንህዝቢ ኣምሓራ ሲ እንታይ ክብሎ ዝፍትን ዘሎ ኣብ ወልቃይት ጥራይ ዝሓልየልካ ይክብሎ ዝፍትን ዘሎ ኣብ ካልእ ክልል ኣምሓራ እንኮላይ ኣብ ክልል ኦሮሚያ ኣብ ኣዲስ ኣበባ ዘፈናቅሎን ዝጨፍጭፎን ዘሎ ህዝቢ እዚ ብወልቃይት ገይሩ ክድብሶ ወይ እውን ኩሉ ነገር ካብ ካልእ ዘጋጥመኩም ዘሎ ህዝቢ ኣምሓራ ንዑ ገዲፍኩም ኣብ ወልቃይት ዝገበረፍኩም ጥራይ ብምእማን ኣብ ጎነ ዕሰሉ እሞ ንትግራይ ክንሃርም ኢና መንታ ንዓኹም ተመለሰ በይንኹም ከጥፋኣኩም እያ ተሽታራ ርእሱ ዘለዎ ዘበለ ኩሉ ሰብ ክፈልጣ ዝኽእል እዩ ኣፍኸይ ከፈተ ይሕዝዎ ስለ ዘለዎ ድማ ከቢድ ኮይኑዎ ኣሎ እቲ ኩነታት ክንዲ ዓቢ ኣብ ፕሮፓጋንዳ ገንዘብ ዘውፅእ ፖለቲከኛ ይረኣኹናኒ እሱ ዝገብሮ ዘሎ ዓይነት ፕሮፓጋንዳ መወዳእታ የብሉ ብንኣሽቱ ኣዋልድ ብፅቡቃት ኣዋልድ ብፀዓዱ ገይሩ ፀዓዱ መንእሰያት ገይሩ ብዓረብ ገይሩ ብራሻውያን ገይሩ ብኣሜሪካውያን ገይሩ ዘይገብሮ ዓይነት ብኣፍሪቃውያን ገይሩ ኩሉ እዩ ዝፍትን ዘሎ ግን ሳምሃው እቲ ሓቂ ኣዝዩ ዝጎል ሓቂ ስለ ዝኾነ ክሰርሕ ኣይከኣለን ኩሉ ሰብ ድማ እቲ ኢማራት ብኡ ጌራ ትሰርሑ ዘላ ፀወታ ኣብ ሱዳን ንሃገር ኣባዲሙ ሕጂ ድማ ናብ ካልእ ኢትዮጵያ መፂኡ ንውሽጢ ኢትዮጵያ ክሳብ ሕጂ ብትግራይ ጀሚሩ ክሳብ ሕጂ ዝቕፅል ዘሎ ንኢማራት ኣብ ጎኑ ስለ ዝሓዘ ባይ ዘ ወይ ነቲ ኩናት ናይ ሸረሪና ዝበሃል ዝመርሖ ዝነበረ መራሒ ናይቲ ሪፐብሊካን ጋርድ ዝበሃል ኢማራት ከም ዘሰልጠንሉ ንዑ ንክከላኸሉ ኢሉ ዘሰልጠንዎም ፍሉያት ሓይልታት ዝበሃሉ ሓላፍናቶም ይመፅኡ ኣብኡ ዝመርሕ ነይሩ ኢሎሞ ስለዚ ዝለዓለ ተኣማንነት ክህልዎ ዝኽእል ተባሂሉ ዘምፃኻ እንተምፃኻ ልካ ከምዚ መንግስቱ ሃይለማርያም ራሻውያን ጀነራላት ተምፅአ ራሻውያን ኮማንደንት ተምፅአ ካብ ኔፓል ዝበሃል ካብ እስራኤል ሰልጠነ ተምፅአ ካብ ሰሜን ኮርያ ናይ ጎቦታት ክእለት ኣለዎም ዝበሉ ዘሰልጡን ተምፅአ ኩላ ኣብ ባርዕ ናይ ሰውራ ሓሪሩ ዝተረፈ ዝመፀ እንተመፀ ወራሪ ኣብ ባርዕ ናይ ሰውራ ሓራሪ እናበሉ ዘሕረርዎ ፋኖ ድማ ሎሚ ከምኣ እናገበሩ ብኩሉ ዝፈተኖ እጂ ድማ ህወሓት ዳግማይ ተወዳዲቡ መፅኡ ሓነግ የብሎ ኣሎ መቸም ናይ ብልፅግና ነገር ዛንታ ተዘሪቡን ተነጊሩን ስለዘይውዳእ ብዙሕ ክንዛረበሉ ኣይንኽእል ኢና ነታ ቁስሊ ተወሳኺ ጫው ክንበላ ብሔራዊ አንድነት አብዮታዊ ግንባር በአጭሩ ኡጉጉሞ ከሌሎች የኢትዮጵያ የፖለቲካና ታጣቂ ኃይሎች ጋር በትብብር ለመስራት መወሰኑን ከገለጸ ሰንብቷል። ከአማራ ፋኖ ብሔራዊ ንቅናቄ ሰብሳቢ ከአርበኛ ዘመነ ካሴ ጋርም እንደዚሁ ተገናኝተው በጉዳዩ ላይ ሰፊ ውይይት ማድረጋቸውን ነው ያገኘነው መረጃ የሚያመለክተው። በጉዳዩ ዙሪያ ማብራሪያዎችን እንዲሰጡኝ ሀጂ ኢብራሂም ኡስማን የኡጉጉሙ ሰብሳቢን መስመር ላይ አግኝቻለሁ። በጣም አመሰግናለሁ ሀጂ ኢብራሂም። በጣም አመሰግናለሁ። በትብብር መጀመሪያ እዛ ስእሊ እዚኣ ንብልፅግናን ኣዳኸርትናቱን ነታ ብዝሕ ደም ናቶም መሊሳ ትውስኽ እያ ከምታ ፅምዶ ስእሊ ኩሉ ግዜ ልቦም ተጥፋሎም እዚኣ ድማ ካልእ ዓይነት ክልተ ኣዝዮም ኣገደስቲ ክልላት what are we talking about ቅድሚ ዘረባ ናቶም ምስማዕና እዚ እቲ ካርታ ናይ ኢትዮጵያ ጦርነቱ የተካሄደው ሕጂ እቲ ካርታ ናይ ኢትዮጵያ እሞ ክንሪኦ so that we can understand እንታይ የካየድ ከም ዘሎ
እዚኣ እንዲያ እታ ካርታ ናይ ኢትዮጵያ እንተሪኢኹማ ብፍላይ እታ ክልል ኣምሓራነትን ጥራይ ገይሮምና ስለ ዘሎ I want to show you እተን ሰለስቲአን ክልላት ግን ድሓን ኣይረኸብኮን ኣለዎ ክበኩም እየ ስለምንታይ እታ ካርታ ክበኩም ኣለኒ ብካርታ ጥራይ ዝያዳ እዚ ነገር እዚ ብርህ ኢሉ ዝረኣየካ because you have to see the map to understand the magnitude of this situation ኣበይ ኣላ ካርታ መሲልኩም ነራት ንሓንቲ ተረኺባ እዚኣ እዚኣ ካርታ ራእይዋ እሞ ሰለስቲአን ስእልታት ፅቡቅ ጌርኩም ተሪኢኹመን እቲ ጌም ክሳዕ ክንደይ ዝተኣሳሰረ ከም ዝኾነ ይበርሃልካ እዚአን እየን ሰለስተ ክልላት ዝበሃላ ዘለዋ ኮይኑ ተሪፎም ምስ ኤርትራ ርክብ ዘለወን ምስ ኤርትራ ዶብ ዘለወን ናይ ኢትዮጵያ ክልላት ማለት እዩ ዓፋር ኣምሓራ ትግራይ ሰለስቲአን ፅምዶ ጌረን ከም ዘለዋ ንርኢ ኣለና ዝተኣሳሰረ ምንቅስቃሳት ንርኢ ኣለና እንታይ ርአየካ እዚ ሻዕብያ ክሳብ ክንደይ ሓያል استراتيجيست مخانو حقهم يوم شعبيا كبلو خلو كاب دك أصوم زبهرو لازم تتبهل زرباب أول قليلة تجميرا قلق نسمع كلنا ترى نقر جيرو يرأنيرو حقنا دم أنا إنزني عمتات تلزنا برام بحد وزيتها وسرح كسرح يلكا قلت في الكا معرتي بدح ما جرى جازة هندسة زلك قلت في كاتم بابا كبير بعد نحنا كنحو سقلنا ويمكن ندفع له قلنا مجمريا حب وجز ما فايدة يلن سلام دما نسلام ولا تجاجي خد الجفو زبل الناس اللي زلنا يعني نسلام سي ولا تجاجي ولا تبعنا جوزي أي كون يكون لا كمين أقولون نقول يوم يبلنا يراني كم يقولون زمان يقول يوم نسلام سي دقي فسي ولا جيجا خوينو زحر ريحاتو حجين تبالكمني تجمع يلا كجر ماكم إيرتراين تبيان كرقة خلوها بلتقنا زين أبي عملنا بإيرتراك خيط فلق تشنا عشر شمنتن I was one of those قبل بيز أمن كوين يران in fact شو كده كم يجرو تقطبا كم عبل خل انتي كنقبر نخلي لما ساعات قبري لغيري ثاني مالتي زي قالوا تايلوم نسكه هذا زي بحجه وقخم الله سيم نزيم دي خامين كلمني نو انا امينه انت جيجا تخون نحشني كاب ابزناتك جميتي له اب شجرن عزقتن حسابي كقصلو سلام لسلام سنيش تعدلو تخون ناتكا اونتاوي دفيت كتوسخلو تخيلكا كدنفع خلي كل زي قبرك عوت يمسدو maybe not sometimes كتعوت هيتخلني sometimes تحسب كان بهاك كيسمر غلي صارتات كقاط مالك غلي صبيت نسلام دقيف كاخد كسري حيش كاب نوق كمل سال كايل كاتو قبره انفستمنت سلازين السلام مدقاف مالت صمدون السلام يلانا غالب دحر مغارجا كالو غرغلي بالنير سلام امونغو غربابتس بزفتر حزب عفارنا يرترانس بعفارنا ኢትዮጵያን ሰላም ተገይሮም بتدوب سلام يركب ساند ما يمص ህዝቢ ሱዳንን ህዝቢ ኤርትራን ሰላም ተገይሮም ብፍላይ ታብ ዶባ ዘሎ ህዝቢ ጽቡቕ ነገር ተረጋጊ ይድቅስ ልዕሊ ኩሉ ድማ እቲ ካብ ኩናት ተፈልዩ ዘይፍለጥ ዶባት ናይ ኤርትራ ናይ ኢትዮጵያን ቦገን ትግራይ ሰላም ተገይሩት ህዝቢ ሩኡይ ዝኾነ ናይ ሰላም መንፈስ ክረክብ ይኽእል እዩ ስለዚ በዛ ዓይኒ እዚኣ ጥራይ ዋላ ንሶምን ተጽናዕታ ሰላም ዋላ ንኽልተ ዓመት ተጽናዕ ለና 10 ዓመት ነታ ሰላም ነዳዲ ክነባ ኣለና ክንሕግዛ ኣለና ኢልና ነና ሎሚ እቲ ሰላም ብሰላም ናይ ህዝቢ ተበጊሱ ولا قطع من قصة طفل علينا توم علامات لهم صلوتنا حزبي صلوتنا مرحت هيمانوت تاب لبهم نتي عبدو باز الحزبي نتكون الناس اللي زراعي بجاخ أملاخ نزيا يدخل فينا تناديتات بجاخ أملاخ نزياسي هيدخل فينا إلى أن كسر اللي أخلوها وتسيت يمزي لذي إتتبقى سوسته وسده زخيد زلوا كنتات نبكال درجة ده يبلومي من أبي بس يحلو هذا تمدو إيرتراز يبلو إيرتراز واري تقط كون تخلي عجن إتمنفس كالوت جزي أمه كالوت تقبل أمه نبي قصهم يصفع والله وسيتا وسرح يسرح له أبي أحمد دما ليتي تبهروا نجار تلا تصمد تبلك على المخانة يوم زنقول زلوا حجني مالسنا يتوجو جمع حلافي بس ميديا بس أنكر ميديا بس فانو كم استرقب بزعبوز قالوا سخن سمة መስመር ላይ አግኝቻለሁ። በጣም አመሰግናለሁ ሀጂ ኢብራሂም። በጣም አመሰግናለሁ። በትብብር ለመስራት ከሌሎች የኢትዮጵያ ኃይሎች ጋር እንቅስቃሴ ላይ እንዳላችሁ ይታወቃልና ስለሱ ወደ ኋላ ላይ እመጣለሁ። ግን ኡጉጉሙ ማን ነው? ስለ ኡጉጉሙ ባጭሩ ቢነግሩኝ። ኡጉጉሙ ማለት በ50 ዓመታት ዕድሜ የትግል ታሪክ ያላት ድርጅት ነው። በዘመናት ለአፋር ህዝብ ነፃ ለማውጣት ብዙ መስዋዕት የከፈለና ብዙ የተሰዉ አባላቶች ያሉትና አሁን በለውጥ ጊዜ ደግሞ ለውጥም ይስተካከል ተብሎ በለውጥ ምክንያት ወደ ኬታካ ወደ ሀገር ውስጥ የገቡና እንደገና ደግሞ ይህም አብይና የአብይ ተከታይ መንግስት ለውጡን በመጨረሱ ምክንያት ደግሞ እንደገና ተመልሶ ወደ ጫካ እጂ ኣብዚ እንታይ ትሪኡ ኣለኹም ድሕሪኻ ሓደ ግዜ ነዚ ኣብ ሰመራ ከይዱ ብልፅግና ብኢማራትን ብገለን መዓት ገንዘብ ኮንፈረንሳት ዋዕላታት ዝርርብ ሓረካት መዓት እዩ ተገይሩ መዓት ገንዘብ ባኺኑ ሻዕብያ ነታ ጉዳይ ምስ ጠንበባ እንታይ ገይሩ ናብዚ ዲኻ በሪድካ ኢሉ ነዚኦም ጀንዊንሊ
ንመሰሎምን ልውላውነቶም ዝቃለሱ ዝነበሩ ህዝቢ ጉዳይኩም ንላዕሊ ክኸይድ ተደሊኹም let's work together ኣብ ውሽጢ 2 ዓመት ኣይገብርኒ look at this one እቲ ሻዕብያ ዘሰልጥኖ ሰራዊት ሓያል ዝበሃል ድማ እዚ እዩ ሻዕብያ ሰራዊት ኣብ ሆቴላት ኣኪቡ ኣብ ኤር ኮንዲሽንድ ገዛ ገይሩ ማይ ዝሑል እናሰተኻ ሙከየፋት ና እንጆይ እናገበርካ ዝቕመጥ ሰራዊት ኣይኮነን ዘማዕብል ኣብ ኣዲስ ኣበባ ተኣኪቡ ፍሪዙ እናጠቕለለ ዝኸይድ ሰራዊት ኣይኮነን ከማዕብል ዘሊ ኣብ በረኻታት ክዋጋእ ዝኽእል ነቶም ናብኡ ድመፁ ድማ ነቲ ኩነታት ተቐቢሎም ክሰርሑ ዝኽእሉ እዮም ዳትስ ዋይ ድማ እቲ ሻዕብያ ዝድግፎም ሓይልታት ኩሉ ግዜ ሓደገኛታት ዝኾኑ ስለምንታይ ነቲ ሓደጋ ስለ ዘዳልዎ ነቲ ክውንነት ዝኸውን ፕራግማቲክ ስልጠና ስለ ዝቦ ናይ ሱዳን ወታደራት በኤርትራ ዝሰልጠኑ እቶም ቀንዲ ሓያላ ዝበሃሉ ምክንያቱ ኣብ ጋሽባርካ እዩ ዝዕልሞም ኣብ ጎላጉልን ኣብ ፀሓይን እዩ ዝዕልሞም ከምቶም መንእሰያት ናይ ኤርትራ ስለዚ ነቲ ኣፃመ እንድሕር ኣብ ታዕሊም ርኢኻ ተፀኒሕካ ኩናት ይቐለልካ ክኸውን ይኽእል እዩ ኩናት ሞት ጥራይ ዘለዎ እምበር እቲ ቅድሚ ሞት ዘሎ ኩነታት ኣብ ሳዋ ትሪኦ ኢኻ ጉዕዞ እግሪ ድዩ እቲ ሓፍኮፍ ድዩ እቲ ጉያ ድዩ እቲ ገለ ድዩ እንታይ ይገብረካ ታፍ ሓያል ይገብረካ በዳህ ይገብረካ መካት ይገብረካ ስልጣን ውግእ ድማ ካብቲ ብብረት ትዋግኦ ንላዕሊ ትውግእ እኮ ናይ 2-3 መዓልቲ ወይ ገለ ይትኸውን ትዝዓበየ ግዜ ኣብ ጉዕዞ እዩ ዘሎ ምድላዋት እዩ ዘሎ ኣብ ድፍዓት ኮይንካ ምፅባይ እዩ ዘሎ ኩሉ እዚኣቶም ድማ ምግቢ ክጎድለካ ዝኽእል ፀሓይ ክብርትዓካ ዝኽእል ኩነታት ኣሎ ነዚ ክፃወር ዝኽእል ሰራዊት ጥራይ ድማ ውፅኢት ከምፅእ ዝኽእል ነቲ ዝደልዩ ዕላማ ክበፅሕ ዝኽእል ስለዚ እዞም ጎግሞ ትሪእዎም ዘለኹም ከምዚኣ ትሪእዎ ዘለዎም ይግዝግሱ እዮም ዘለዉ ዕላማታቶም ድማ ነቲ ኣወላ 4 ድበሃል ድዩ ዋላ ብልፅግና ጥራይ ዘይኮነስ ኣብቲ ዳይናሚክስ ናይ ኢትዮጵያ ኣትዮም እውን ዓብ ነገር ክገብሩ ተዳልዮም እዮም ዘለዉ ናይ 50 ዓመት ጉዕዞ ዘለዎ ከም ዝኾነ እዩ ዝነግር ሕጂ ድማ ዝበለፀ በይንኻ ተኣኪብካ ዘይኮነ ምስ ካልኦት ከማኻ ንመሰሎም ዝቃለሱ ዘለዉ ህዝቢ ተዋሂድካ ብሓደ ክትሰርሕ ተጀሚርካ እቲ ዝበለፀ ውፅኢት ክመፀካ ዝኽእል ንበይንኻ ክትበፅሖ ትኽእል ድሩት እዩ ብሓደ ኮይንካ ግን ንፀላኢኻ ኣሊኻ ተረዳዲኻ ክትነብረሉ ትኽእል ሎሚ ከምዚ ኢልካ ሓይልካ ቅድሚ እቲ ክመፅእ ዝኽእል ለውጢ መን ምዃንካ እንተዘይፍሊጥካ ፅባሕ ንጎ ኣብ ጣውላ ተጎሲኻ ተጓሓፍካ ክትነብር ትኽእል ኢኻ ስለዚ everybody is trying to ኩሎም ቶም ሓይልታት ኣብ ኢትዮጵያ ዘለዉ ሓይሊ ገይሮም ኣብዛ ፅምዶ ክለግቡ ክፍትንሎም ምክንያቱ ናይ 1991 ኢትዮጵያ ህወሓት ክኣቱ ከሎ ምስ ዝነበሩ ኩሎም ኣብ ስልጣን መፅኦም እዞም ሎሚ ትሪእዎም ዘለኹም ኦሮሞማ ሸዓ ተጎርቢቶም ስለ ዝኣተዉ ምስ ህወሓት ለጊቦም ስለ ዝኸዱ እታ ስልጣን ግዜኦም ኮይናቶም ተሰልቢጦሞም ዘለዉ እምበር ቅድሚ ኤርትራ ዝጀመረ ሰውራ ነይርዎም እዩ እቶም ነቲ ሰውራ ዝፈለሙን ነዊሕ ዝገበሩ ንህዝባዊ ግንባር ንኤርትራውያን ኣብ መዓልቲ ናፅነቶም እንታይ ኢሎም ማምሽ ነጊርናኩም ኢና ሳላኹም ኢና ኢትዮጵያውያን ሽዋውያን ከም ዝሰዓሩ ፈሊጥና ስለዚ እታ ናፅነትኩም ንዓና እውን ኣብ ኣእምሮና ዝነበረ ገመድ በቲኻትልና የቐኒየልና እቲ ናይ ሽዋ ነገስታት ከም ዝሰዓሩ ዘርኣኹምና ነመስግነኩም ኢሎሞም እዮም ስለዚ ሰውራ ናይ ኤርትራ ንኩላቶም ከፋቲ በሪ ከም ዝነበረ ኢና ንርኢ ንመለስ ሕጂ እስከ ገለ ካብቲ ናይ ውግእ ዲቴይል ስምዑ ፌደራልን ሓይልታት ትግራይን ብቀዳም 25 ሓምለ 2018 ዓ.ም ኢትዮጵያ ከቢድ ውግእ ምውልዑ ይዝከር እቲ ውግእ ኣብዚ እዋን ጠጠው ኢሉሎም እንተኾነ ብካልኦት ግንባራት ክውላዕ ልዑል ተኽእሎ ከም ዘሎ ቢቢሲ ዝረኸቦ ሓበሬታ ይረድእ እቲ ውግእ ኣብቲ ምስ ሱዳን ዘዳው ኣብ ምዕራብ ትግራይ ፍሉይ ቦታ ሸረሪና ካብ ወጋሕታ ሰዓት 11 ፈርቓን ክሳብ ሰዓት 10 ከባቢያዊ ኣቆፃፅራ እዩ ተኻይዱ እቲ ውግእ ብቀዳም ኣብ ሰዓታት ድሕሪ ቀትሪ ደው ከም ዝበለ ወታደራዊ ምንጭ ቢቢሲ ገሊጹ እቲ ምንጭ ፈለማ መጥቃዕቲ ዝኸፈቱ ሓይልታት ፌደራል ከም ዝኾኑ እዩ ሓቢሩ ኣብቲ ውግእ ብወገን ሓይልታት ትግራይ ኣርሚ 13 በቲ ካልእ ወገን ድማ ሓይልታት ሰራዊት ምክልኻል ኢትዮጵያ ምስ የተከዜ ዘብ ተባሂሉ ዝፍለጥ ሓይሊ ተላፊኖም ከም ዝተዋግኡ እቲ ወታደራዊ ምንጭ ንቢቢሲ ሓቢሩ መንግስቲ ኢትዮጵያ ብዛዕባ እዚ ኣብ ሸረሪና ዝተኻየደ ውግእ ዛጊድ ዝኾነ ውግዓዊ መግለፂ ኣይሃበን ቢቢሲ ኣብዚ ጉዳይ ካብ ኢታማጆር ሹም ሰራዊት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላን ሓላፊ ህዝባዊ ርክባት ሰራዊት ምክልኻል ኢትዮጵያ ኮሎኔል ቢረሳው ሽፈራውን ምላሽ ንምርካብ ዝገበሮ ፈተነ ኣይሰመረን ኣብዚ ኣብ ምዕራብ ትግራይ ዶብ ሱዳን ዝርከብ ሸረሪና ዝበሃል ከባብን ብሓፈሻ ኣብ መሬት ሱዳንን ኣርሚ 70 ሓይልታት ትግራይ ክንቀሳቐሱ ከም ዝፀንሑ ይፍለጥ ኣርሚ 13 ናብ ሸረሪና ኣብ ዝሓለፈ ወርሒ ሰነ ካብ ከባቢ ሸራሮ ከም ዝሰገረ ቢቢሲ ዝረኸቦ ሓበሬታ ይመልከት ብኸመይ ከም ዝሰገሩ ግና ምንጭታትና ካብ ምግላፅ ተዓቂቦም ኣብዚ ብቐዳም ዝተኻየደ ውግእ ሓይልታት ፌደራል ከበድቲ ኣፅዋርን ታንክታትን እግረኛ ሰራዊትን ከም ዝተጠቐሙን መጥቃዕታት ድሮን ከም ዝፈፀሙን ወታደራዊ ምንጭታትና ገሊፆም እዚ ከምዚ ኢሉ እንከሎ ሎማዓልቲ ሶኒ ብሽም ጉዳያት ኮሚኒኬሽን ትግራይ ዝወፀ መግለፂ ኣብቲ ውግእ ብመሓመድ ሓምዳን ዳጋሎ ሕሜት ዝምራሕ ሓይሊ ወሃቢ ደገፍን ካብቲ ከባቢ ተገዲዶም ዝተኣከቡ ዕጡቃትን ከም ዝተሳተፉ ከሲሱ ይኹን እምበር እቶም ተገዲዶም ዝተኣከቡ ዝበሎም ካልኦት ዕጡቃት ሓይልታት ኣው ምንጪ ኦኬ ሕጂ እዚኣ ትሪእዋ ዘለኹም እዚ ኩናት እዚ ናበይ ገፁ ይኸይድ ከም ዘሎን እዛ ዳይናሚክ እዚኣ ተቐንዲ ክርያ ድልየ ዘለኹ ጉዳይ ናይ ደኣ መሰሪዕ ህወሓት ኣብቲ ወግዓዊ መግለፂ ዝሃቦ ኣብዚ ኩናት እዚ
ምስ ብልጽግና እቲ የተከዘዝብ ዝብልዎ ተወሳኺ ድማ ናይ ብልጽግና ናይ ዳዕመ ሰሪዕ ሓይልታት ኣብዚ ኩናት እዚ ከም ዝተሳተፉ እዩ ዝንገር። እዛ ጉዳይ እዚኣ ድማ ምስቲ ኩነታት ናይ ሱዳን ከመይ ኢላ ለጊባ ከም ዘላ እዩ ዝንገር ዘሎ። ዎር ኢዝ ኤክስፓንዲንግ ዝበሃል ዘሎ ዘረባ ድማ በዚ እዩ ዝርእይዎ ዘለዉ። እቲ ኩነታት ተፈላለየ ትርጉም ዝህብዎ ዘለዎ ሰባት ድማ ካብዚኦም ዝብገሱ እዚ ኩናት እዚ ናብ ካሊእ ዝኸይድ ዘሎ እዮም ዝብሉ ዘለዉ። ኢትዮጵያ TPLF's regional agreement has openly accused Sudanese RSF of aiding the Ethiopian military in fighting with which erupted in Shararina in western Tigray. ስለዚ እዚ ኩናት እዚ internal conflict in Ethiopia Sudan are at high risk of fusing together into one regional war. ስለዚ ናይ ሱዳን ዘሎ ኩናትን ኣብ ትግራይ ዘሎ ኣብ ኢትዮጵያ ዘሎ ውሽጣዊ ኩናትን ክልቲኦም ሪጅናል ኩናት ናብ ዞባዊ ኩናት ገጾም ይልሕሙ ከም ዘለዉ ግምታት ይብለው። ብኡ መንፅር ድማ ሰብ ዓብ ጥንቃቐ ክገብር ከም ዘለዎ ይነግሩ ኣለዉ። እዚ ግን ምስ ጉዳይ ናይ ሱዳን ክነተሓዞም መንፈትን لكم التحية والتقدير ولكل الأبطال الذين وقفوا مع وطنهم عند المحن عند الشدائد. حينما نتحدث ሰራዊት ናይ ሱዳን ኣብ ፍጹም ገስጋስ ከም ዘሎ እዩ ዝውረ። እዚ ገስጋስ እዚ ድማ ከም ትሪእዎ ዘለኹም ሙሳ ሒላል there was this small report እንተረኺበ እያ ክበኩም እየ ሰራዊት ናይ ሱዳን እናሰገሩ ቅልጡፍ ዝኾነ ዓወታት ይጎናፅፉ ከም ዘለውን ኩላቶም ተሓጋጊዞም ድማ ንዳዕመ ሰሪዕ ጠቕሊሎም ካብቲ ዓዲ ክብንቅርዎ ይደልዩ ከም ዘለውን ስለዚ ሰራዊት ሱዳን ጥራይ ዘይኮነ ዝተፈላለዩ ዕጡቃት ሓይልታት ኣለዉ መላፍንቲ ናቱ እዚ ኩሉ ንሪኦ ዘለና ድማ ነቲ ናይ ዳዕመ ሰሪዕ ሓይሊ ከቢድ ዝኾነ ፅፍዒት ሂቡ ንኔው ገፁ ደፊዩ ከውፅኦ ከም ዝኽእል ዘሎ እዮም ዝነግሩ ዘለዉ። ኣብ መወዳእታ እዚ ንሪኦ ዘለና ኩነታት ዳዕመ ሰሪዕ መተንፈሲ ስኢኑ ኣብ ዘለወሉ ግዜ እዚ ሕጂ ብልፅግና ኣበጊስዎ ዘሎ ኣካል ናይዚ ኩናት ክኸውን ከም ዝኽእልን ሱዳን ድማ ፎከስ ኦን ዶስ ኣብቲ ኣገዳሲ ሓይሊ ኣተኪርካ በሎ እዩ ኮይኑ ዘሎ ነቲ ዳዕመ ሰሪዕ ትንፋስ ኣይትሃቦ በሎ እዩ ኮይኑ ዘሎ። ስለዚ እዛ ጉዳይ እዚኣ ናበይ ክትከይድ እያ እንድሕር ኢና ሱዳናውያን እዛ ሕጂ ዕድል ዘላ ፅቡቅ ገይሮም ክምዝምዝዋ ኣለዎም። በቲ ሓደ ኢማራት ኣብ ከቢድ ዝኾነ መዋጥር ኣሎ ብልፅግና ከቢድ ዝኾነ ታኺላ ኣትይዎ ኣሎ እንደን ነቲ ናይ ብልፅግና መተንፈሲ ክኸውን ዝኽእል ድማ ትግራይን ካልኦት ሓይልታት ተበጊሶምሉ ስለ ዘሎ ሱዳን ኣተኩሮ ናቱ ሰራዊት ናይ ሱዳን ወላ እኳ ገለ ሎጂስቲካዊ ድጋፍ ይኽእል ተኾነ ኣብዚኣ እዋን እዚኣ ነቲ ጀሚርዎ ዘሎ መጥቃዕትታት ኣብ ልዕሊ ዳዕመ ሰሪዕ ፎርሳ ምባል ጥራይ ዘድልዮ እዮም ዝብልዎ ዘለዉ። ስለዚ እቲ ኩናት ብኩሉ ግንባራት ዝኸይድ ዘሎ ንዳዕመ ሰሪዕ ይኹን ነቲ ናይ ቀርኒ ኣፍሪቃ ፀገም ክገላልሕ ዝኽእል ኩነታት ከም ዝኾነ እዩ ዝንገር ዘሎ። ዳዕመ ሰሪዕ ኣብዚ ኩናት ዘጋጥሞ ዘሎ ስዕረት እውን ካልእ ሪፖርት ካብ ሱዳን ዝወፀረ እዩ። سيالة وفي بارة قبل ايام اتكلمنا مع ناسهم قلنا لهم الزول الداير يجي ينضم على الشعب السوداني مرحب بالما داير يجي اللي ياخذ راحته هيفقدوا روحهم وهيدمروا مستقبلهم. امس فقدوا روحهم ودمروا مستقبلهم والوجع والحرقه الان في اهلهم. ده في حقوق ده في حق جرح. እዚኣ ሓንቲ ካብተን ኣገዳሲት ስራሕ ኮይና በቲ ሰራዊት ሱዳን ዝገበራ ስራሕ እያ። ከምዚ fighters seeking to defect from the rapid support force militia face death and drone threats. ببزح سراويت ناي دعم سرع مسبرتهم مس حيلومن نهدمو نابي مصلو يزبال ناب سراوي السودان اذن بعلكم زبل زلو كالوت حيلتات كاب دعم سرع دموصو اب سراوي السودان كوينو نتوم كالوت بستفل عليه مسارع الناس وعو بتدعم سرع كعاد من زفتون يقتل كم زلون كل عينات حدقا كورد كم زفتن زلو يزنقر جن تطو قبل ما يكالن بتكوينات كبيدي زلو بتوم هيوتهم كتحنو زغولو زلو دما باجتون ፀገማት ስለ ዘሎ ገንዘቡን ከምቲ ደሞዙን ኣብቲ ግዜ ስለ ዘይመጽእ ዘሎ ይበሃል ናይ ዳዕመ ሰሪዕ ሰራዊት ብብዝሒ ናብ ሰራዊት ሱዳን ይመጽእ ከም ዘሎን ስለዚ ሞመንተም እዚ ከይተኸሰረ ከይድካ መወዳእታ ናብ ሓደ ጭቡጥ ዓወት ክትቀይረሉ ትኽእል መንገዲ ክፍጠር ክኽእል ኣለዎ እዮም ዝብሉ ዘለዉ። ስለዚ ኣብ መንጎ እቲ ሰራዊት ሱዳንን እቲ ሓለቓ ስታፍ ዘሎ ኣብዚ እዋን እዚ ቺፍ ኦፍ ስታፍ ዘሎ ያስር አልዓጣ met with major general አልኑር አልጋባ ዝብልዎ እዚ ካብ ዳዕመ ሰሪዕ ሰራዊቱ ሒዙ ናብ ሰራዊት ሱዳን ዝተሓወሰ እዩ። ንሱ ድማ ዓብ ተራ ይፃወት ኣሎ ነቲ ናይ ዳዕመ ሰሪዕ ሰራዊት ከመይ ገይሮም ናብ ሰራዊት ሱዳን ክመፁ ከም ዝኽእሉ። ስለዚ ኩሉ ንሪኦ ዘለና ምንቅስቃሳት ንዳዕመ ሰሪዕ ብወታደራዊ ዓቕሚ ጥራይ ዘይኮነስ ዓቕምታቱ ብምፅንቃቅ ናቱ ሰራዊት ብምድኻም ነቲ ሓይሊ ብምምንዛዕ ነቲ ኩናት እውን ክትሕፅሮ ትኽእል ኢኻ
ክበድናቱን ከተብድሎ ትኽእል ኢኻ ንኩሉ ቦታ ድረብዓ ምጥራይ ክስዕሮ ይትኽእል ኢኻ ግዜ ክወስዱ ክሳራታት ኣለወሱ ዝያዳ ከይተዋግኡኻ ናባኻ ክሕወሰሉ ዝኽእሉ መንገዲ ምፍጣር እጂ ትሕቶ ዘሎ እዚ ኩሉ ዕንወ ዝፈጥርዎ ዝነበሩ ከመይ ጌርካ ኢኻ ክተብሎም ትኽእል ንዝብል ነው እዚ ስትራቴጂ እዩ ናይ ጽድቂ ስራሕ ዘይኮነ ስትራቴጂ እዚ ጸላይኻ ተዋጊካ ካብ ክትስዕሮ ኢዲ ሂቡ ክመጻካ ተዝሓሸ እዩ ተኽኢልካ ክትእምኖ ክትክእል ኣለካ ዝኩሉ ተስዓን ሓደን ኢዱ ዝሃበ ጦር ናይ ደርጊ ክዋጋ እንተዝሓስብ ንክንደይ ግዜ ብውሕዱሲ ነቲ መዓልቲ ናጽነትና መደናጎየ ነይሩ ካልኦት ተጋደልቲ ድማ መኸፈልና ነርና ምክንያቱ ውግእ ስለ ዝኾነ ከይተዋጉ ኣሽሓት ካብ ከረን ጥራይ ክወፅኡ ከለኹ ይዝክራነ ቆልዓ ስለ ዝነበርኩ ኢትስ ኢንክሬዲብል እቲ ብረት ተሰኪሞሞ ዝነበሩ ተሰኪሞሞ ንጥንቁል ልሓዝ ገጾም ምዕራብ ናይ ፀሓይ እንዲዩ ብዓሪቦም ኢና ንብል ቡጌሮም ከይዶም እቲ ሒዞሞ ዝነበሩ ኣፅዋርን ገለን ክንደይ ህዝቢ መጥፎ ነይሮም ግን ሞራሎም ልክዕ መራሕዮም ስለ ዝሞተ ጠሊምዎም ስለ ዝኸደ ካብ ላዕሊ ድማ ትእዛዝ ስለ ዘየለ በቃ ብረቶም ሒዞም ሸፈፍ ኢሎም ከይዶም እንታይ ዘርእየካ ኣብ ርእሲ እንተሃሪምካ ነቲ ሓይል ኣብ ላዕሊ እንተሃሪምካዮ እቲ ኣብ ታሕቲ ዘሎ እልፊ ብኣሽሓት ዝቁፀር ሰራዊት ፋሕብትን እዩ ዝኣትዉ and I think this is what's going on ኣብ ሱዳን ምስቲ ኩናት ናይ ብልፅግና ድማ ነዚያ ንክቕይር ኢሉ ንክቕልብስ ኢሉ ዝፈተነ ኣብያ ኣይለጠቶ እንዳላ ጥራ ዘይኮነሲ ፋሕፋሓት እያትሉ ዘላ ንቐፅል ንእሽተይ ናብ ቀይሕ ባሕር ገፅና ድማ Egypt, Sudan, and Somalia joined Saudi-led Red Sea Maritime Alliance. Saudi Arabia is assembling a new multinational maritime alliance with 8 Red Sea and Gulf of Aden countries, including Egypt, Sudan, Djibouti, Eritrea, and Somalia, as security threats to one of the world's busiest shipping routes continue to grow. The proposed coalition also includes Jordan, Yemen, and Saudi Arabia. According to the Saudi Defense Ministry, the alliance aims to improve coordination among Red Sea states, protect international shipping lanes, energy routes, and strengthen collective maritime security. The initiative focuses on the Red Sea, the Bab el-Mandeb Strait, and the Gulf of Aden, a corridor that carries roughly 12% of global trade, including major oil, gas, and container shipments linking Europe, Asia, and Africa. The plan follows a July 30th meeting attended by military representatives from 43 countries and a European Union delegation. Saudi Arabia is expected to lead the coalition and host its headquarters, with members potentially cooperating through joint planning, intelligence sharing, military exercises, and coordinated maritime operations. كبزي أتريوا زلهم زيا حنت كابتن أقدر أسيت معبالة زلايا سعود عرب مستن هجراتنا يكرن أفريقيا كبر ما مس هجرات خليج كوينا نقايا بحري حق خطوط علو ويون تسعتان دحنتنا أفريقيا كتوحس نقايا بحري كتوحس تفتن كم زلان أنصار حوت زنبرة كونتات ونجزيو ترجاجي كم زلون رلنا صبق تصفاز هبيو because أزقو دايزي كرجاج علو زغل من قد تريها فترة زلكا otherwise the situation might نتي زوبانا عبي حدقا فترة لزغل قداي سلزغنة نتي مدرخ نجزيو ولا ونتغنى كرجاجو وبمخالم كزحل مخالو كحد مخالو كم حدا عبي تبغى نقرينا نريا زلنا dangerous point of the ولا ون إذا حجين نريا زلنا كونتات تودات نقريا كنا بلاي نغلينا but at the end of the day تي سراوينا من يخاطب له تي ناي سعودية نجزيو ونتخونا نزو كونتات زي of course مستن مشا قدوها شركات مفتار تبغى يقانا بلنتلنا جد ناب escalation ناب كوينات ناب كالن خيد زي مخالو كم حدا عبي أون تاون صبغ نقرن زر زلي بريزنت ناي سعود ناي وراسارات ناي سعودية حدا كابتن زي عب كويناتنا بإيران كما تزغل دو زبليلهم زاربو زلوها خنسمعو مزيق ناي زبانا كنا تاسل التعاز دما. Time down, do you think it is about Saudi or Gulf pressure? I think it probably carries significant weight. Throughout this conflict, the impact that the Gulf has faced has been one of the major components of this story. If you recall, President Trump's very first overseas trip of his second term was to the Gulf, and much of his economic ambitions for these 4 years lie in that partnership. And so when those Gulf leaders are, I think, probably echoing what many of his military advisors are telling him, that this renewed conflict, renewed strikes would accomplish very little and create more economic كبزات ريواز لهم زم هجرات خليج زبزحهم بجكا إمارات مالتيو ويون كويت مي بحرين كوسيكا زبزحهم انتاي قبر له انتاي جرم دونالد ترامب بجاها كوينات تجمر بمبال كم زمان هو نتو كوينات تقبلوا مخالهم دما حركاتي نريو زلنا كونتات زي كوينات تقبل مخالو ويون دونالد ترامب كقبر حسيب زنبر حدا جنيا سقوم تقبل مخالو مرأيانا تدمى يحوتي تطوابي الوزلون تكونتاتون كاونابو تكونتات حاوس رقات كيرلو إذا كانت إيران اسكليت كيراتو زنبرت أسفيحاتو زنبرت كونتات كونتين ناقبرو تتخيد الله من قصاصنا دونالد ترامب لما نامزون يخدلو
ስለዚ እዚ ሕጂ ንሪኦ ዘለና ኣብ ዞባና ዝረአ ዘሎ ኩነታት እውን ብኡ ዝያዳ ዝፅሎ ከም ዝኾነን ምናልባት ንሓቅነቱ ንግዜ ክንገድፈ ኢና ግን ናይ ኤርትራ ፕሬዚደንት ምስ ስዑድያ ርክባት የካይድ ከም ዘለዎ ብትሕቲ መጋረጃ ዝብለው ግን ሶልዌይስ እቲ ብትሕቲ መጋረጃ ዝግበር ዘሎ ኢሎም ዝዛረብዎ መን ነይሩ ኣብቲ ትሕቲ መጋረጃ ኢኻ ትብል ግን ከም ሓውሲ ነገርካ ክፅብፅቦ ክትክእል ኣለካ ስለዚ ገለ ካብቲ ትሕምትሕም ዝበሃል ዘሎ ብጉዳይ ናይ ዓሰብ ኤርትራን ስዑድያን ይዘራረቡ ከም ዘለዉ ዝብል እዩ ኣነ በዛ ነፍሰይ ኣብዛ ሕጂ ዘላ ኩነታት ስዑድያ ናብ ዓሰብ ክመፅእ ይኽእል እዩ ዝብል እምነት የብለይ ኣብዛ ሕጂ ዝብለኩም ምክንያቱ ንሑቲ ኤስካሌሽን ስለ ዝኾነ ሑቲ ነዚ ኩነታት እዚ ብዓይኒ ናይ ኩናት ከመባ ክርዮ ስለ ዝኽእል ስዑድያ ብወቅዒ ወታደራዊ ምንቅስቃስ ገይሩ ኣብዚያ ሕጂ ዘለናዮ ወይ እውን ኣብዘን ሓደ ክልተ ወርሒ ናብ ዓሰብ ክኣቱ ክእል ኢልካ ክትዛረብ ኣይትኽእልን ኢኻ ተደየለ ንሑቲ ካልእ ሲግናል ክሰዲ ዝኽእል እዩ መጀመርያ ምስ ሑቲ ዘለካ ኩነታት ዲፕሎማስያዊ መፍትሒ ክትገብረሉ ምስ እትኽእል እምበር ኣብ ከምዚ ዓይነት ውዑይ ዘሎ ኩነታት ስዑድያ ሰራዊቱ ሓይሊ ባሕርናቱ ናብ ዓሰብ ክእቱ ገለ ካልእ መልእኽቲ ከመሓላልፍ ይኽእል እዩ ምክንያቱ ኢራናውያን ሓውሲ ናይ ምኽባብ ስጉምቲ ገይሮም ክወዝዎ ስለ ዝኽእሉ ከምኡ ካ ኮይኑ ክስምዖም እዩ ምክንያቱ ብክልተ ዳይሬክሽን ብሰሜን ባዕሉ ለስዑድያ ብዓሰብ ተመፂኻ ድማ እቲ ኩናት ሳዕ ክንደይ ክከብድ ከም ዝኽእል እቲ ጂኦግራፊ ምጥማት ጥራይ ዘድልየካ ነቲ ጂኦግራፊ እንተጠሚትካ ኣንሰር ኢዝ ራይት ዜር ስለዚ ስዑድያ ኣብዚ ከባቢ እዚ ስዑድያ ድማ ናይ ኣሜሪካ መጋበርያ ምዃኑ ፅቡቅ ገይሮም እዮም እቶም ሑቲ ብኸመይ እዮም ዝርድእዎ ስለዚ ስዑድያ ኣብዚ ከባቢ መፅኡ ክገብሮ ዝኽእል ንዓታቶም ዝለዓለ ደረጃ ስጋት ክፈጥረሎም ዝኽእል ምዃኑ ብኡ መንፅር ድማ እቲ ዝበሃል ዘሎ ዘረባ ሊሚት ዘለዎ ዘረባ እምበር ሃንደበት ኣብኡ ከሎ ከም ዘለዋ ኣት ፌስ ቫልዩ ክትወስዶ ትኽእል ዘረባ ይመስለን ስለዚ ምናልባት ኤርትራን ስዑድያን ዝርርብ ከካይዳ ዝኽእላሉ መንገዲ ክህሉ ክእል እዩ ግን ግደ ሓቂ ኣብ ሓፂር ግዜ ክመፅእ ዝኽእል ፍሉይ ነገር ኣሎ ኢለ ክግምት ኣይክእልን ያኒ ሑቲ ኣሜሪካ ፈርሂዎ ከም ዘሎ ሪኦም ኣለዉ እስራኤል እውን ፈርሂዎ ኣሎ ስለዚ ስዑድያ በይኑ ኣንፃር ሑቲ ዋላ እውን ዝገበረ ገይሩ ብፍላይ ብወታደራዊ ዓቕሚ ክገብሮ ዝኽእል ነገር የለን እታ ዝበለፀት ተስፋ ንገብር ናብ ዑማን ከይዶም ከምቲ ዝገብርዎ ዝነበሮ ዲፕሎማስያዊ ዝርርብ ክካየድ ኣለዋ ቻይና ከም ፕሌይ ቨሪ ኢምፖርታንት ሮል ኣብዚ ቻይና ኣብ መንጎ ኢራንን ስዑድያን ዘሎ ኣብ ምሽምጋል ዓብ ተራ ዝተፃወተ ስለ ዝኾነት ቻይና ነዚ ጉዳይ እዚ የኤስከሌት ኣብ ምግባር ዓብ ተራ ክትፃወት ትኽእል ትኸውን እያ ብዓብዩ ግን እቲ ናይ ሰሜን ጉዳይ ናትና ሰሜንና ዘሎ ባሕርና ዘሎ ፀገም ክሃድእ ምኻሉ እውን ነቲ ኣብ ደቡብ ዘጋጥም ዘሎ ኩነታት ኣገዳስነቱ ክዕዝዝ ዝኽእል እዩ ዲስ ወይ ብሰሜን ዘሎ ክሪቲካል ዝኾነ ምንቅስቃሳት እናተገበረ ከሎ ብደቡብ ካልእ ሓደጋ ናይ ኩናት ከንፀላልዋካ ከሎ ንኤርትራ ቀሊል ኣይኮነን ምክንያቱ ተዓሰብ ዝበሃል እቲ ሑቲ ክገብሮ ዝኽእል ኩነታት ገምጊምካ ፅቡቅ ዝኾነ መርገፂ ምውሳድ ኣገዳሲ እዩ እቲ ሑቲ ዝበሃል ምስ ኢማራት ዋላ እኳ ቀጥታዊ እንተደይበልና ገለ ምትሓሓዝ ኣለዎ እዩ እጂ ምስቲ እቲ ኢማራት ዝበሃል ንኢራን ከፊሉ ይኸይድ ኣሎ ዝብልዎ ዘለዉ ከፊሉ ናብዚ ክእትዎ ይብለኩም ኣለኹም ግን ኣጋይን ደሊኬት ዝኾነ ነገር ስለ ዝኾነ ምስቲ ኣብይ ኣሕመድ ብድሕሪት ብኢማራት ዝወሮ ዘሎ እቲ ኢማራት ብገንዘብ ከፊሉ ኣብ ሶርያ ብዓረብ ኣብዞም ሃገራት ዓረብ ብገንዘብ ይሰርሕ እዩ ኣብ ውሽጢ ኢራን ስለያ ናቶም ብዙሕ ግዜ እዮም ዝኸድዑ ገንዘብ የስርሖም እዩ ምናልባት ኣብ ኤርትራ ጥራይ ብገንዘብ ድሌትካ ክትገብር ዘይከኣል ዘሎ እምበር ኣብ ካልኦት ኩሎም ይሰርሕ እዩ ስለዚ ኣብዚያ ጉዳይ እዚኣ እቲ መንግስቲ ኤርትራ ዝወስዶ ዘሎ ቁርጡብ ኣካይዳ ኣይ ቲንክ ናይ ኤርትራ ካብ ኩሉ ዓይነት ፈተናታት የድሕና ዘሎ ኮይኑ ይስማዓና ተስፋ ንገብር እዚ መድረክ እዚ ኩሉ ከከም ኣመፃፅኡ ንሕና ደምፀናዮ ጉዳይ ኣይኮነን ፋሕ ብትን ኢሉ በቦቱ ክሕዘልና እሱዩ ትምኒትና ንሕና ግን ኣጋይን ምዕዛብ ዘድልዮ ምክትታል ዘድልዮ ኩነታት ኮይኑ ይስማዓኒ ኣብዘን ቀረባ ምስ ስዑድያ ዝኾነ ርክባት ክግበር ይኽእል ይኸውን እዩ እንተደንጎየ እውን ዋላ እንተደይተገብረ እውን ሃብ ኖ ፕሮብለም ቢካዝ ሽድን ካም ኣዝ ኣን ኤስካሌሽን ምስ ከም ካልእ ነቲ ኩነታት ከራስን ዝኽእል ኮይኑ ንህዝቢ ኤርትራ ፈተና ክፈጥረሉ ይንደልን ኢና ኣብታ ማሕረሱን ጉዳይ ሕረሹን ከተኩር እቲ ሰላም ገይሩ ድማ ነዛ ጉዳይ ክወፃእ ዝደሊ ዘሎ ህዝቢ እዩ ካልእ ድሮናትን ካልእ ፀገማት ናይ ሑቲ ክረኽቦ ዝደሊ ሰብ የለን ስለዚ እታ ጉዳይ እናዘለቐት ትኸይዳላ ብኣ ጌራ ሓማ ከተጥፍ ድማ ናይ ኩሉ ኤርትራዊ ትምኒትን ባህግን እዩ ሆኖም ግን በሁለቱም በኩል የድል ዜና እየተሰማ ይገኛል። ህወሓት በተደጋጋሚ መግለጫ እያወጣ ነው።
መግለጫውም የሱዳን ፈጥኖ ደራሽ ቡድን በጦርነት ተሳትፏል የሚል ነው። በሌላ በኩል የመንግስት አክቲቪስቶች ከሱዳን የመጣው ተዋጊ ኃይል የሱዳን ፈጥኖ ደራሽ ቡድን ሳይሆን ራሱ የህወሓት አርሚ ወይም ጦር የሆነው ስያሜውም አርሚ 7 ይባላል የሚል መረጃን በስፋት እያወጡ ነው። በፌዴራል መንግስት አክቲቪስቶች በኩል የሚወጣው መረጃ እንደሚያሳየው ከሱዳን መጥቶ የተዋጋው የዳጋሎ ቡድን ሳይሆን የራሱ የህወሓት ህወሓት እንታይ ኢሉ እዮም ዝብሉ ዘለዉ ኣብዚ ካልኦት ምስ ተሓዊሶም ዳዕመ ሰሪዕ ተሓዊሱ ይዋጋእ ምህልኢ ኣብቲ ኩናት እዚ ተሓዊሱ ኣብቲ ኩናት ተሳቲፉ ከም ዘሎ ምንጋሩ ሓደ ካብቲ ኣገዳሲ ኩነታት ናይዚ ኩናት ኮይኑ ዝኸይድ ዘሎ እዩ። ምናልባት ብዛዕባ እዚ ናይ ዳዕመ ሰሪዕ ሚድያታት ናይ ትግራይ ዝብልዎ ዘለዉ እስከ ንእሽተይ ውስኽ ኣቢልና ክንሪኦ ቢከዝ ሓደ ግዜ ዝያዳ ሳቶም እዮም ነቲ ኩነታት ዝከታተልዎ ዘለዉ። ከም መግለፂ መንግስቲ ትግራይ ዳጋሎ ወይ መሐመድ ሓምዳን ዳጋሎ ሓሚቲ ኣብ ናይ ሸረርና ኩናት ምስታፉ እንታይ እዩ ትርጉሙ ዝብል ነገር ኣቀዲሙ መንግስቲ ኢትዮጵያ ምስ ብዙሓት ሃገራት ብምዃን ኣብ ልዕሊ ናፅነታት ከም ዝፈፀመ ይፍለጥ እዩ። ማሕዙን ከምኡ ዓይነት ጥምረት ድዩ ዝደሊ ዘሎ እንታይ እዩ ዘለካ ሓበሬታሲ? ናብ ናይ ጃንጃው ምልሻ ናብ ናይ ሄሜት ዕጡቃት ተሳትፎ ዝነበሮም ቅድሚ ምርኣይና መንግስቲ ፌደራል ዝውግእ እዚ ንምንታይ እዩ ከፊትዎ ዝብል መርዳእ እቲ ኢምፖርታንት መስለን ድሓርቲ ብፅሒት ናይ ሕድሕዶም ኣብኡ ዝነበሩ ኣብዚ ኩነታት እዚኣትዮም ዘለዉ ድሓር ብቐሊሉ ክንፈልዮ ንኽእል ኢና ማለት እዩ። ከምቲ ትፈልጦ እቲ ቀዳማይ ሚኒስተር ንኣምሓራ ቴሌቭዥን ብፍሉይ ኣብ ዝሃቦ ቃለ መጠይቕ ብርግፅ ብኩሎም ሚድያታት ዝሓለፈ ግን ብዋናነት ንኤጀንሲ መራኸቢ ሓፋሽ ኣምሓራ ወይ ከዓ ንቴሌቭዥን ኣምሓራ ዝሃቦ ቃለ መጠይቕ ድምር መልእኽቱ ኣብ መንጎ ህዝቢ ትግራይን ህዝቢ ኣምሓራን ቅርሕንቲ ክፍጠር ከም ዝግብኦ ሓደ ዝኸውን ከም ዘይብልና ብሓደ ክንስለፍ ከም ዘይብልና ንኣብነት ኣብ ሙዚቃዊ ድራማኦም ኣብ ሙዚቃኦም ኣብ ግጥሞም ኣብ ናይ ቃልሲ ኣንፈቶም ኣብ ፕሮግራሞም ፖሊሶም እንተጋሩ ንህዝቢ ኣምሓራ ከም ፀላእ ዝቆፅር ንህዝቢ ኣምሓራ ዝፍርጅ ንህዝቢ ኣምሓራ ከም ጨቋናይን ገዛኢን ከም ዝነበረ ዘምስል ገይሮም እናሰርሑ ዝነበሩ እሞ ከዓ ዝኩሉ በደል ፈፂሞም ኢሎም ህዝቢ ኣምሓራ ዝተቃለሱ ሕዚ ምስ ተጋሩ ብርግፅ ንሱ ሕወሓት ይኽእሎ ዝደሊ ግን ፌክ እዩ ንሱ እምበር ንተጋሩ ማለት እዩ። ስለዚ ትግራይ ህዝቢ ኣምሓራን ሓደ ክኸውን የብሉን ዝብል መልእኽቲ ክሓልፍ መክሩ። እቲ ካልኣይ ዘቕረቦ ናይ ኣገላልፃ ጉዳይ እምበር ብድምር ሓንቲ እያ ድሓር ክመፃ እየ እንታይ እዩ ዝብል ሃፀይ ዮሃንስ ብሱዳን ህዝቢ ከም ተቐተሉ መራሒ ኢትዮጵያ ዝኾነ ሃፀይ ዮሃንስ ዝተቐተለ ከዓ ልዕላውነት ኢትዮጵያ ክኽብር ከም ዝኾነ ሃይማኖታዊ መሽፋን ብዝገበረ ናይ ሱዳን መንግስቲ ብዝነበረ ሽዑ ከም ዝተቐተሉ ረዳም ጻድቃን ገብረትንሳኤ ይህንን ጦርነት ወይም ደግሞ ሊመጣ የሚችለውን ነገር በተመለከተ አስተያየት እየሰጡ ነው። እነ ጌታቸው እነ ጻድቃንም ህወሓት ሙሉ በሙሉ ተሸንፎ ወደ ትግራይ እንደሚገቡ እየገለጹ ነው የሚገኙት። በ15 በ20 ቀን ውስጥ መቀሌ እንገባለን የሚለው የነ ጻድቃን እንደዚሁ ሰሞኑን የሰጡትን አስተያየት ሰምተናል። ጌታቸው ረዳም ከንቱ ሙከራ ነው ህወሓት እያደረገ ያለው የትግራይ ወጣቶችን ከማስጨረስ ያለፈ ምንም ትርጉም የለውም። የትግራይ ህዝብ እንደውም ከጎን እንዳይሰለፍ ከህወሓት ጎን ጥሪ ያደረገበትንም ሰምተናል። እነ ባጫ ደበሌ እንደዚሁ ህወሓቶች ከአስመራ ሆነው ነው ከዚህ በኋላ ጦርነቱን የሚመሩት መቀሌ አይቀመጧትም የሚልም እንደዚህ አይነት ነገሮች እየሰማን ነው። ምን ማለት ይቻላል? አሁን ጻድቃንን ጉጅልዩን ዳርጋ ጠቅላላ ኣብ ናይ ብልጽግና ፕሮፓጋንዳ ያማትዮም ዘሎ ባይ ዘ ወይ ናብዚ ኩናት እዚ ናብ ትግራይ ገጾም ተበጊሶም ከም ዘለዉ ዘርኢ ፕሮፓጋንዳ እውን እዚኦም ትሪእዎም ዘለዎም እቶም ናይ ብልጽግና ቲፒኤፍ ዝበሃሉ እዮም ትሪእዎም ዘለኹም ናልካ ነኩናት ተዳሊና ኣለና ዝብል ፕሮፓጋንዳ ኣቤት ፕሮፓጋንዳ ክኽእልሉ ግን እስማ ከምዚያ ትሪእዎም ዘለኹም ወርቂ ሰዓታት ጌርካ ዳቢስታ ናይ $200 ተኸዲንካ እዩ እቲ ኩናት ሸው ምዃኑ በዚኻ ትፈልጥ። These people are all about show. So እዚኣ ሕጂ ካት ተባሂላ ተመለሱ ቁሩብ ስምዒት ኣይገበርኩምላ ተመለሱ ኢሎሞም ይመለሱ ከምዚኣ ኢሎም ሽዑ ድማ ከም ብሓድሽ እስከ ኦኬ 2 3 1 ጎ هن يمسخها خمسة شعورهم يا حج صبغت الله بقى صبغت حليفة good أتاك عسكة بقى أنا نايبل جزانا يبهال شو مالتي this is a show so كم تري وزر لهم تيزي بالنسبة لنا أسكير زليو نكوينات تداليو خمسة لون نبلتقنا نمستر كن كساعة صون زخلون زريو زياتهم أبز حلفة تذكروا تخينكم
مسعد كان كوينو انترفيو غير نيرزي انترناشونال جنرال يزبله ود تردي ولا ود ጭሩ ድብልወዩ እንህልካ ናይ ብልጽግና ወኪሉ ናብ ኩናት ከኣቱ ከም ዝኽእል ዝንገር ዘሎ ወልሲ እቲ ዓውደ ኩናት ከቢድ ከም ዘሎን ስዕረታት ናይ ብልጽግና ኣመና ገዲዱ ምሩኻቱን ውጉኣቱን ቁስላቱን ንክሕክም ኣብ ፍቐዱ ሕክምናታት ዝሓዝሕዎም ከም ዘሎ እዩ ዝንገር ብዙሕቲ ካልእ ዝብልዎ ዘሎ ኣብ ካልእ ሰምዖ ትኽእሉ ኢኹም ከቢድ ዝኾነ ኩናት ይካየድ ከም ዘሎ ኢና ንርኢ ዘለና መወዳእታ ድማ እዚ ጉዳይ እዚ ነዚ ዞባ እዚ ሓደ ዓብዪ ለውጢ ከምፅኣሉ ዝኽእል ኩነታት ኢና ንርኢ ዘለና ብልጽግና I think ወፃ ድያ ይወፃን ካል ኣርስቲ ኮይኑ ባይ ዘ ወይ ነዚ ኩናት እዚ ጻድቃንን ኣማኸርቱን ሳሞራውን ክኾኑ ክእሉ እዮም ንሳቶም እዮም ሃንደስቲ ናቱ ዝበሃል ዘሎ ኩሉ እዚ ዝግበር ዘሎ ብልጽግና ዝገብሮ ዘሎ ኩነታት እውን ካብኣቶም ዝመፀ ምዃኑን ነቲ ፅምዶ ቤን ጌርካ ከተሰንብዶ ትኽእል ካብ ዝብል ተበግሶታት ዝውሰድ ዘሎ እዩ ግን ፅምዶ ድማ ኤግዛክትሊ ኣብታ ንሳቶም ነቲ ፈተና ኣብ ዝፈተኑሉ ኣብ ነነዊሕ እዋን ኣብ ትግራይ ደው ኣቢልዎ ዝነበረ ፅምዶ ድማ ብግልፂ ከርእይዎ ተራእዮም ማለት እዩ እዚ ትረኣናዮ ማለት እዩ ካብ ዞባ ምብራቅ ትግራይ ወረዳታት ጎሎ መኸዳ ዛላምበሳን ካብ ሃገር ኤርትራ ድማ ንሶባ ሰንዓፈ ዝመፁ ነበርትን ኣመራርሓ ዝተሳትፍሉ መድረክ ተሳሊጡ ህዝብታት ትግራይን ኤርትራን ብታሪክ ኣመፃፅኦም ባህሎምን መንነቶምን ዝተኣሳሰሩ ህዝብታት ምዃኖም ድሕሪ ምሕባር መጻኤዮም ብሓባር ንምብራኽ ክሰርሑ ከም ዝግባእ ድማ ዋና መሓዳሪ ወረዳ ጎሎ መኸዳ ኣይተ ሃፍቶም በራኺ ይገልጹ በዚ ዕለት ነካይዶ ዘለና ዋዕላ ሰላም ርክብ ኣሕዋት ህዝብታት ትግራይን ኤርትራን ሓድሽ ምዕራፍ ምሕዝነት ፋና ብርሃን ብሩህ መጻእን ሰላምን ፍቅርን ሓድነትን ክልቲኦም ኣሕዋት ህዝብታት ዘበስር ታሪኻዊ ፍጻመ ዋዕላ ሰላም ርክብ ህዝብታት እዩ እሞ እንኳዕ ደስ በለና እንኳዕ ደስ በለኩም ክብል ይፈቱ ህዝቢ ትግራይን ህዝቢ ኤርትራን ሓቢሮም ተፋቂሮም ተሳኒዮም ብዘርን በዓለትን ዝተወሳሰቡ ህዝብታት ምዃኖም ኩሉ ዝፈልጦ ሕሉፉን ህልውን ታሪክ ዝቐምጦ ዘይከሓድ ጭቡጥ ሓቂ እዩ ዋና መሓዳሪ ዞባ ምብራቅ ትግራይ ኣይተ ፍሳሕ ሃይላይ ድማ ህዝብታት ትግራይን ኤርትራን ኣብ ታሪክ ኣንጻር ጸላእቶም ሚድያ ናይ ትግራይ ዘመሓላለፎ ትሪእዎ ዘለኹም ፅሩይ ዝኾነ ናይ ህዝቢ ርክብ ከም ዝነበረ እቲ ብልጽግና ግን ነቶም ንሱ ኣስኪሮም ዘለው ንብሙላ ጨውዮም ነቶም ወታደራት ጥራይ በይኖም ስክሪን ገይሮም ወታደራት ናይ ኤርትራን ወታደራት ናይ ትግራይን ከም ዝተራኸቡ ጌርካ ዝቐረበ ዝነበረ ረእይዎ እቲ ፕሮፓጋንዳ ሓይሊ ናይቲ ፕሮፓጋንዳ ናይ ብልጽግና ሳብ ክንደይ ነገራት ኣብ ምጥምዛዝ ከም ዝውዕል በዚኻ ትፈልጥ ኤኒዌይ this is a very important one እንተ ትኩነታት እናኸበደ ይኸይድ ስለ ዘሎ ምናልባት በዚያ ጌርና እውን ክንሰብሮ ንኽእል ኢና እዚያ ናይ ደደቢት በላም ንስማዕ በኣ ጌርና ናብቲ ናይ ኤርትራ ክንሰግር ኢና ናይ ፀላይ ባዕሉ መፂኡ ኣብኣ ተረፍሪፉ ባዕሉ ብድሮን ጀሚሩ ብድሮን ጥቃዓት ምስ ተጀመረ እቲ ናይ ድሮን ንዓና ሓድሽ ኣይኮነን ድሮን ከም ተጥቅዕ ድሮን መስዋዕትነት ከም እተኽፍል ዝፈልጥ ተን ድሮን ከመይ ጌርካ ከም ዝወርዳ እውን ዝፈልጥ እዩ ድሮን ምስ መፃ ፀረ ድሮን ምስ ጀመረ ድሮን ናህና እውን ምኻድ ምስ ጀመራ ናይ ድሮን ውቅዒት ኣይፈልጥዎን ገና እዮም ሕዚኦም ጀሚሮም ተሄድማ ዝመፀ ሽዑ እዩ ንመጀመርያ ግዜ ኣብ ድሮን ዝውቅዕ ዘሎ ናይ ኢትዮጵያ ሰራዊት ቀልደ ይኮነ እንደልናኩም ከምቲ ማለ ይኮንና እንደልናኩም ከምቲ ማለ ይኮንናን ኢሎም ክጃሃሩ ከለዉ ከምቲ ማለ ይኮነን ሰራዊት ትግራይ እውን ኢሉ መሪሕነት ትግራይ እቲ ግልፂ ክነግሮም ከለኹ ርድኦ ነይርዎ ከምቲ ማለ ይኮንናን ድሮናት እየን ከይደን ኣብዚ ደስ ይኽብሎ ዝግብኦ ህዝቢ ትግራይ ደስ ክብለና እዩ ዝግባእ ክንኮርዓሉ እዩ ዝግባእ ናይ ሰራዊት ትግራይ ብቕዓት ኖርማል ሰራዊት እግረኛ ሰራዊት ናብ ኮማንዶ ምቕያር ጥራሕ ኣይኮነን ኣድላይ ዝበሃል እፅዋር እውን እዩ ድሮናት ናቶም ተኩሰን ከመይ ከም ዘውርድዎንን ከመይ ከም ካብኣተን ዓርሶም ከም ዝሕልውን ዝፈልጡ ሰራዊት ትግራይ ኣይደንገፁን እቶም ንመጀመርያ ግዜ ውቅዒት ድሮና ዝጠዓሙ ግን ከመይ ኢሎም ሃዲሞም እዚያ ትበሃል ዘላ ሰራዊት ናይ ኢትዮጵያ ንመጀመርያ ብድሮን ከም ዝተሃረመ እዩ ዝንገር ዘሎ ዳትስ ስቶሪ ኦፍ ናይዚ ኩናት ብምሉ ማለት እዩ ስለዚ ዓቢ ድሮን ከም ዘሎ ምስ ተጋሩ ድሮን ናብ ካልኦት ሓይልታት ከም ዘሎ ኤርትራ ድሮናት ከም ዘለዋ እንታይ ዓይነት ኣቕሞ ከም ዘለዋ እውን ምክንያቱ ንኤርትራ ዝጥርጥር ንሱ በሪህሉ ኣሎ እቲ ፅምዶ ዝበሃል እንታይ ዓይነት ሓይሊ ምዃኑ ብግልፂ ፈሊጥዎ ኣሎ ሕጂ ካብ ሕጂ ንድሓር ኣካይዱ ክንርዮ ኢና መብዛሕትኦም ዝግምግምዎ ሂብል ዳብል ዳውን መሊሱ ናብ ኩናት ክኸይድ እዩ ምክንያቱ ናብ ሰላም ክምለስ እውን ኣይክእልን ዲያሎግ ገብር ኣለኹ ናበለይ ነዚ ኩናት ዝፈሊሙ ሰብ ቤዚክሊ እቲ ጉዳይ ናበይ ገብናበይ ይኸይድ ከም ዘሎ ርኢና ኣለና ዝፈሸለ ኩናት ናቱ ኔክስት ሙቭ ናቱ እንታይ ክኸውን እዩ ነቶም ዝምልከቶም ገዲፍናሉ ስለ ዘለና
أبجد يورينا دما ريبورت نقبلكم كم فتنينا نحججن actually تمالي ريبورت قبرنا ده لغوز حلفتني أقدر أسيت ريبورت يكبكم ناتو مجمع لأننا عوتنا في قناة دينارنا تأمر زخونة صوت هتصاويتو قدام يكوينات يلو بوديوم كاتو هلو دما فلاي نتنايل قبايا مهنياتو إنك قربت لي زحت لي لسه لزنبري زوم تصعد ناتنا دما عوتنا عوتنا يرترا كسميلنا ترى كونسي سلمت مسموخانهم تبش ودر بشكل ترمام بتعمي لو باجت سبورت لزخونة عوتات تعمي أبو الثاني لذي إذا عوت زيا بحكي دس بلتنا عوت يعني را أنكو حق وسكاناتو I hope أبتي تزقص زلوا مال كان تاون كغير إذا يحسب على برس بس بالزنا بري زبالة كان تاسجيرو زبالة بوتا كركب تسفى نقبر أنت زي لدما زين عوتات زياتن أقد دستين أبتكلبات زلوهم كانوا تيرترون دحرج مزون لذي زيا أقد أسيتي حنتي درباك اسمعكم نعيون اسكزي اسمعوا لي ترجع كانوس أو حدا اللي يتخمي يجري خير سو صحتي مثلا تن شو نقوله 40 50 شيء نافع وزايتها تجير له ولا قام قال رأينا أب حساس عموش أنت مستمر على أبناء يتيب كلن تنشوا قالين شو منتشح قالين 10 شح قالين رأي أشوف كايدو أتاويتاتن كمل ساسي لا أي فرقوا كمان أكسر يا أخونا أجيتهم موفرتي بزمن ترزنا تسرح مسرعي وكسر أصل الخنا تتابع ما يقولون أتناتهم وين زنبرة بقى عن قتلنا نصرحنا أقدم يسرح أشحات مسكوسرو هم يجرم قتلوا نتسرح أبزلنا تجمعات حاجة نحن بحد آخر عتاح كلاتنا كنا مخرومون لناكم شو سلزمت حجز كروب شوات سلزمت زح كان لقيزي تنمر صلوا كخونوا بلا مالنا أنا هجوم بس يجزمون ولا راحت موصلوا 50 نفاسي كاتن شو قال تترفقكم شوات بزح سلزرقة هجي أنا كوساح يكون هاي مالتي جنزب كوين كوفلا ما خد كاس بالك جمهور أنا وحلفنا جيسو صحفتي أنا أزيم زح شوات نخلي صرحه إذا مخروم ومن تركا أي صرح نسوي شعو جيزي مريتنا أبتو نورمال جيزي صرحة شو ما تخسر عيو أنا سيافنا السوشيال ميديا خمسة كل شو من تعامل علىكم جي أبي انتهي صرح كم مخروكم خليه إيش ما أقول مباراه أريد أقول كم لك أقول خوفني نمتلك خسارة الفاتح أنا تتفادى إذا نتن درقبا جنزب سي سوم أشحات خسر جي أبزغ أنا هنا نجوزهم مالا وقتي متنع مجمرة السوم كقبرون حري إذا زرب هذه كم تري وزلهم نبحكي بسول زخونة زرباينا نسمع زلنا فلتو دوخي كندي سبي فلت كحد شو بسبب 4 شو 5 شو كم زخفلو قدمي 4 عام ديو ولا 5 عام حدا سب كان لي كلتمي تشو حافظ نبر له حدا سب رخيب النسي ولي زخونة سرح كنسرع دلينا لنا يلي رغبني هيدا يقويني لقلقل زيارة اللقص بس زرار ناسي حدا فلو زخونة تخطط على فيلم خقبر دل اللقو يلني ريو كم يتباجتنا تا نتبي كنا تقدمنا بمقص ولا زربا متاونا عندي كون خليلوس كالكوليت جيرو زين يلوسي $220 كد لي عيلني what are you talking about لي أنا يوتيوب فيديو خسر كله $0 إنفستيجيريز قبريله ده هرب 220 تقبروا وزلهم شو ما يوتيوب كوار تقين ولا بنابكم this is by definition نكسارة استقالة بيزنسي 5 شحني شو كفيل كا بفيديوم بدراماتاتن عقلو صبيب وزل يوتيوب 5 شح انفستيجير كا كخسبي لك خم تكالت حسبت لها او بوي بحق حما الله انا كنقركم يوتيوب ربح له وي ربح زل وجن زيرو وصعي تلك تراي تجهن بفل نشتي كلها نشتي كانل تلك خينو 5 سنتيم كتوصي بالك ان فاكت يوتيوب كجمرتو دلهم بتا تليفونكم من هيدفونكم غيركم فيديو غبر يزبلاني أبكات بحال أب تماهركم بتا تليفونكم هيدفون غيركم غبروا بقى غيركم وصيت تزيم تيكم استوديو غيركم وصيت كتم تيكم مغنياتو it's not the content تي نبرتنا تكاي كون دشير فيديو كمي اديت غير كاي كون دشير حسابنا تكاي دشير حساب دما بتزحسري $0 استوديو ادلي كانيو ان فاكت انا اكسبيرمنت غير هزي كنت مع 4 عامات ابتر يا خوينا فيديو غبرنير ان سبوز غني يخينير فيديو مش سنتيم من يوتيوب كي توصك تعوت دلي خابلك الله ابز حلفه بس حدا بيرترا زلو تزراريبنا سلازم نكن سرح تخي ناسي كنزي باجت لنا لنا باجت اللي كابي تبع تعوتني خايل يعني في نيد باجت ابي تبع تعوتني قالوا من قد تلك صبو بباجت السرح سر جنز السرح ابي كعوتا كاكلني سلامتاي امشي ميت ويكا رسي $10 توزي خالو تا فيديو تلتاشع تراي فيو تقرا 10 شي ليتو تولكا تخينا تاخذ قبرها كتحنا قضي خال انتاي لأن مالتي هاي كنا ناب نورمال شانل عطيت شانلات
دحن كابتنا إيرترا أبي channel حزناون انتاي كم زغلت فيديو سلندريو أب جنزب أيتو that's why أنا سب كم زك بلانه خلو يوتيوب سلديت فلتو مساهم كسر راح يكلني معناته channel أبي لكم تثبيتات ناتكم كالي أكون الناتجن إت فيديو أين أي زخيد أين أي كيد أي فلتون يعني أنا نجيركم يا مهج فيديو يسرح وتصيد جن كم ذا لو بدي جمهور ده خير سبزح كرياديو كندا كتمسيا تجنزب كندا كتمسيا يقمتني يعني ወይ ውን ትጽቢታቱን የብለይ ናይት ማሊ ቪዲዮ ጽቡቅ ስለዚህ ከረት ወይ ናይት ማሊ ብዙሕ ገንዘብ ስለዘጥፋት ለይ ሎምዝ ገብራ ቪዲዮ ተغير ማለት አይኮን አይቀርኒ ያኔ ኮንተንት ናተይ ትሕስቶ ሓድሽ ነገር ክቅርብ ኣለኒ የዝብል ናይት ማሊ ትሕስቶ ገንዘብ አንቺ ዲያ ምሰን ከይዲ አይከደን ባዓል ፈልጥ I don't care about that أنا نتا أنا قاعد راز غل سرحيت راي نتا سرحيت راي كتصبغ زفت نتاتي يوتيوب ريو تدلي مانيبيليت جبرو تدلي بلوجز جبرو تدلي تطوز جبرو تدلي ديمونتايز جبرو تدلي زخفله نعايز بالكاس لزي كونه نخالي سبجي مساحه صرح بلنا خلو يتنقق يعني مخنياتو 7000 صبري الله خلو عتاو زي بالله تكون تخليها بيكاس ديمونتايز جبرو اخولي اب حنتي ناي ساعتين فرعان فيديو زلا اب ساعتين 3 دقيقه 30 سكند زلا 5 سكند سي نترجله جايد لاين ناسناتنا سلازي تحل سلازي حلوتو ديمونتايز غيرنا لنا يتخفلنا يا زياخو اخولي ناي 5 سكند ابي كم زلون ينغروها نم تحرسهم من تفيو تطو مسبله يم زنغروها مستخصصك تا قبر الكاشو تا منت بتيستاخد قبر الكناها تي channel مصطفى تتحسو مسكدي سلز كم سلو زخونه نمسكالي سب كسر حزي كبيدي مخنياتو نعاها كحميوخا كغددوم يخلي they will never understand this سنك خمزي اب يوتيوب زلكم تعزبتي تطنقوا 50 شحن يوتيوب زخونه شو غير كتكسب يدخلها بفلا من ايرترا دايناميكس دما وحد زبي زلنا تخرج خل دما معتا مراتي زلو سو نزوم ابي ايرترا كنكم تسعروا زلهم اجوهم تقبروا زلهم مسواتات نريو لنا كن بليز تطنقوا ثم ابدا كنكم تعميتكم بشوي زبتم تايلكم اب يوتيوب زهبت مسبزي يوتيوب مليونيرات زخون سبات الله ديت فلت يوتيوب سناتين قلقلت له زلهم كلها كدات تتزاربوا زلهم يوتيوب مع ገንዘብكم زلو تفلت لك ግን ንኹሉ ይኮነን ኣብ ኩሉ ኩነታት ካይኮነን መድረኻት ኣለዎ ግዜ ኣለዎ ወቅቲ ኣለዎ ሓደ ግዜ ድማ መዓት ቪውስ ከለካ ብፍላይ ኣብ ናይ ዜና እንተለውን ክነግረኩም ብሰንከቲ ኮንተንት ድማ ክዓፅኻ ኽእሉ እዮም ነቲ ኣታዊታት ጠጠው ከብሎ ኽእሉ እዮም ስለዚ ተመስገን ኢልካ ኣብ ስራሕካ ሜንካ ደስ ኢልካ ተሰረካ ክትረብሕ ትኽእል ኢኻ ክትዓቢ ትኽእል ኢኻ መዓት ገንዘብ ኣውፂእኻ ትኸይድ ኣለካ ግን ክትወድቕ ኢኻ እዛ ዘረባ እዚኣ ኣይሆብ ናብ ዝምልከቶ ክትበፅሕ ምክንያቱ ብሰንኪ እዚ ክንደይ ጭንቀታት ከም ዘምፃሎም ስለ ዝፈልጥ أنا لما نأتي كنا تاتنا حزبنا حجز خلد بالنا تحسوا نقبر كم فتنينا كم وترو نقول لزبي نقول له كنا ركبين خلينا جن عقبنا نقبر نفتنا لنا لقفكم لما أي فلينا كم كلاتهم كم كالوتون لقفناتكم نعنا وني قد سناي thank you very much نزيح السنة بتك